ካብ ሓደ ክሳብ 100 በብ5 ምቁፃር 5 10 15 20 25 30 35 4 54 50 55 60 65 7 57 8 58 9 59 100 ندقمو 3 2 1 5 10 15 20 25 30 35 4 54 50 55 60 65 7 57 8 58 9 59 100 ቻው ኣብ ቀጻላይ በብ10 ምቁፃር ክንመሃር ኢና ክሳዕ ሽዑ ደሓንኩኑ